بأنت أجزيتنا مريم مهرنا كرسوس مال عصر تغلتي بأنت أجزيتنا مريم كرسوس بأنت أجزيتنا كرسوس بأنت أجزيتنا كرسوس بأنت أجزيتنا مريم كرسوس بأنت أجزيتنا كرسوس بأنت أجزيتنا مريم مهرنا كرسوس بأنت أجزيتنا مريم مهرنا كرسوس بأنت أجزيتنا مريم كرسوس بأنت أجزيتنا مريم مهرنا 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 كرسوس إذا ساعات دي آمن بارسقا قويتنا يس كرسوس أم قبرن مفصمتا ساعات معلتني ها كمون لك أسام سالمو سلزغني كمود داتا قزي عد مسب تغصرنا مسقانا صلوت سناي نقر نقبرلنا يغرب حالي زيابه ربون قويتنا ملغنا مدحنا يس كرسوس نمسكن لنا صورنا رديناني حليبنا نقريبنا تقبلنا تمامنا نتعنا كسعزا سعد ياونا بصحنا أيو حجوم بتعدس على ديام بكل زمن وتنا بفصم سلام خلونا كلن زح جابير أملخنا لمن لنا قويتنا جابير كل تحزابون قويتنا أملخنا مدحنا يذكر صد لعلو كل جبرن ما أنت كل جبرن أو كل جبرن مسكنا كلنا سلسة سور كنا زرد خنا زحل خنا نبخهم سلسة قرب كنا تقبل كنا سلسة عب كنا زت مع خنا كسعدا سعد يوم سلسة بصح خنا نمسكنا أو قويتاي قرب لنا أم بكرسب سلسة لمن كلنا كم محرد كون لنا نزعد السعادة دي عن كل زمن وطنا نعقاب فراب في سلامكم في سماها بنا كل غناتن كل مكران حبون قرن زخنا كل قبر سيطان مخرخ فاسبات من لعل صلان أو قويتا كبار كاب كله حزب خاون أرح كاب زريا زقل دوس بتازون أرح قد عم زحشن أزلنا تمام كربيتن كل حاجة صلان كان رجل سلطان ذهب كان نتفاق مخاف كل كفاء دحنا نبالها النمبر نفتنا يتأتون حد ودخا قويتنا ملقنا مدحنا يذكر سوس من تفقر سبيل بزقبر محرت نقرأت عن مسخا معرم حوم زغنا من فيس قدسن مسقانا صنعتن كبرم بوزل لك على من كل ساعة نزل علم أمين نين سحا مزمور حمسان حدن وأملاك مسالخ محرنهم تعبيرها أبا سيد مسس كاب سيد أبيك حسب أنك وحاتياتي وناسريني أنا أبا سيد فلت اللهم حاتياتي كل جزيب كل ما أيو بزروا خاص عاد فرهان سوان كاتر كبس أنا أخاطر يبدلكو أبقد ميخا أكي جبر كنا وأبساط ولد كنا كأب حاتيات تنستني نون حق أو اشتغلت لي أبحو أنتم مهارن متغسر سمع زاتريني كبرت كسعود حساب أني تنزقت كت كاين عصم تحقو ساس بهتان حقو سناس معاني كت كهو حاتياتي كولوني بزول أبا سايون دمسسو وأملاخ صوري اللي بفتر الله يسأل منفس كاو اشتحدث كاو قد كاي دربيني حق قدس منفس كاي تقدفني حقو اسم الحان كاملة اللي بفعادن منفسون دقفني ما قد خان مفرس قمرهم إيه حط أنا بخاهم لسيو أملاق من حنيك وعداد ما نقفني لساني يسلك هالر كتب له يا قويتا فاهم سكانا خنا كرس خنا فريق فات مسوات بهب لك كان انت زي كون اسمه قرب كل كانرن مسوات مراريت وغني خمو مسوات أملاق سور منفسي وأملاق نسورون كت البيت ونعنيها نسيم صقغا سناي غبر الامكات اتي يرسلم نداء شعب مسوات صدق بزحر مسوات بمل مسوات باك بلك اي شو ام مسوي غارح قرول كاي هاليلويا صلاه غزي دقاس نكرسون غسين املاقين مسغانا قربلو حاتياتي كحد لك المنو مزمور 130 وእግዚአብሔር ካብ ዓሚቕ ናባኻ ኣወሆ ጎይታዬ ድምፂ ይስማዕ ኣእዛንካና ድምፂ ምህልላይ ይቕልባ وእግዚአብሔር ኣበሳን ተተቋጻጸርካስ ጎይታዬ መንደው ክብል እዩ ግና ከም እንተ ኸፈርሑኻ ይቕሬታ ምሳኻ ኣሎ ንእግዚአብሔር ጽበ ነብሰይ ትጽበላ በቃሉ ተስፋ ገብር ኣለሁ ሓለፋቶም ወጋሕታት ጽበይ ሓለውቲ እወ ሓለፋቶም ወጋሕታት ጽበይ ሓለውቲ ነፍሰይ ንእግዚአብሔር ትጽበየላ ሳህልያ ብእግዚአብሔር ብዙሕ ምድሓንካ ኣብኡ እሞ ወእስራኤል ንእግዚአብሔር ተጸበዮ نسون إسرائيل كل عبس أخذ حنا هاليلويا آمين هاليلويا مزمور 131 وأجزابهن لبي أي تعبين أنتي كأل علاي بلان أب عبين زي سوء النجارين أي مرادسن لنفسي أهدأ قواسق أبلقوا كم تبز حدقة هسان أب حقفي أديو نفسي كم تبز حدقة هسان أبايكم إياه إتا أتا إسرائيل كاب حج نزل عالم بجزابهر تسفى جبر هاللويا آمين هاليلويا مزمور 130 كلتن وأجزابهر داوود كل ما قرأوا ذكروا له نسون أجزابهر كم زمحله بوتا أجزابهر محضرنتنا يعقوب سلطان كسعز ركبسي بحق نبدون كم بيتاي أتون أمن صفعراتي ديبن عينتي دقاس نخور عيني سلام طيبن له نتنا يعقوب سلطان كم تمام ذكروا له إنه بزعبها أبو إفراطا سمعنا أمرير عرق ابننا ما هدروا نؤتوا أمر قص أقول نسجد
ወእግዚአብሔር ንስኻን ታቦት ኃይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽቡቕኻ ይትምለስ እግዚአብሔር ዳዊት ካብ ፍረ ኸርስኻ ኣብ ዝፋንካ ከቕምጥ የውልድካ ኪዳነይነት ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚኣብሔር ንጽዮን ሓሪዋ እዩ እሞ ማሕደሪኡ ክትከውን ብሃጋ እዚኣ ንሓዋሩ ማዕረፊተ እያ ብሄገያ እየ እሞ ኣብኣ ኣብዚኣ ክነብር እየ ንሴሳያ ጸቢቐ ክባርኾ እንድኻታታን ጌራ ክጽግቦም እየ ንኻናታ ምድሓን ከልብሶም እየ ቅዱሳና ከዓ ብሓጐስ ዕልል ክብሉ እዮም ኣብኣ ቀርን ዳዊት ከብቁል እየ ንቕቡኣይ መብራህቲ እዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሃርሞን እዩ ሃሌሉያ ሃሌሉያ መዝሙር 137 ኣብ ጥቓ ርባዳት ባቢሎን 34 መዝሙር 134 እንሆ ኣቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ እዳውኩም ናብ መቅደሱ አልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርከካ ሃሌሉያ አሜን ሃሌሉያ ኣብ ጥቓ ርባታት ባቢሎን ተቐመጥና ንጽዮን ዘከርና በኸና መሰንቆታትና ኣብቲ ኣብኣ ዘሎ ዕበላ ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እነበሉ ክንሕጐስ ለመኑና ከመይ ገርና መዝሙር እግዚአብሔር ኣብ ምድር ጓና ክንዝምር ኢየሩሳሌም ተረሲዕክስ የማነይቲ ኢደይ ተረስዓኒ እንተዘይዘክረክን ኢየሩሳሌም ከዓ ሓለፋ ኩሉ ሓጐሰይ እንተዘይገረያስ መላሓስካ ኣብተን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንቡ ዘለክ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ንህፃናትኪ ሒዙ ኣብ ከውሑ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ሙሉእ ልበ የመስገነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዓቢኻ ኢኻ እሞ ክሰግድ ንስምካ እውን ስለሰሃልኻን ሓቅኻን ኢልኻ መስግኑ እየ በታ ዝፀዋዕ ኩላ መዓልቲ መለስካለያ ትባዕኻኒ ንነፍሰይ ኣበርታዕኻያ ጐይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኮራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለ እዩ ጐይታየ ጸጋኻ ንዘለኣለም ይነብር ንተግባረ ኢዳውካ ኣይትሕደጎ ሃሌሉያ አሜን ሃሌሉያ 141 ጐይታየ ናባኻ እወ ኣለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ጽን በሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጐይታየ ንኣፈይ ቀፈር ግበረሉ ደገኸ ናፈረይሓሉ ምስ ገበርቲ እከይ ረሲእነት ከይገብርስን ንልበይ ናብ ክፉእ ኣይተዘንብሎ ኣነውን ካብቲ ጥዑም ብልዖም ኣይብላዕ ጻድቕ ይወቕዓኒ ለውሃት እዩ ይዘልፈኒ ዘይት ርእሲ እዩ ርእሰይ ኣይኣብዮን ጸላእተይ ግና ብእከዮም እዩ ፈረቶም ኣብ ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዕጽምትና ኸሞ ኣብ ኣፍ ሲኦል ተበተነ ወእግዚአብሔር ጐይታየ ዕንተይ ናባኻ እየን ኣባኻ እወከል ኣለኹ ንነፍሰይ ኣይትኽዓዋ ካብቲ ዘጻወደውለይ መጻወድያ ካብ መፈንጠራ ገበርቲ እከይ ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይወደቑ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ ጓሃየ ኣብ ቅድሚኡ ኹኡ ሽጋርያ ኣብ ቅድሚኡ ነግር መንፈሳዊ ውሽጠይ ምስማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማነይ ጠምት እሞ ርአ ዝፈልጠኒ የልቦን መቐቡስ ኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ እወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሃየሎምነ እዮም እሞ ካብ ሰጎግተይ ኣናግፈኒ
نسمك خماسوس من نفسي كم أسرت وصايا سناك تقبر اللي خمو صادقان كخبوني يوم هالليلويا آمين هالليلويا مزمور 246 هالليلويا نفسي نእግዚአብሔር አመስግኒ بهوتي كلهون እግዚአብሔር ከመስግኖ ክሳዕ ዘለኹን አምላኸይ ቅዱስ بمسافنتي بتخرد زيك على ورد سباي توكلوا تنفاسي وزق نام مريتي ملس بتام عالتتي أحاقنو يتف أملاح يعيقوب زرديئتو تسفو خاب اكزابير أملاح زقبره سبسيو نسماين مدرن نبحرنا أزلو خلن زقبره نحق اخسع زلاء لم زحلو نتقعات فتح زوز ألم نتقميات انقرا زهبوم نسيو اكزابير نؤسراتي فتحهم اكزابير نعورات نعين تعوراتي خفتن እግዚአብሔር ንዝደደን ይቅንዖም እግዚአብሔር ንጻድቃን ይፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይአልዮም መገድረስ ያንግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክ ክንውሉድ ወለዶ ይነግስ ሃሌሉያ አሜን ሃሌሉያ 140 መዝሙር 147 ሃሌሉያ نأملخنا بمزمر موداس سنة أيو طعم إيه أمو مسجانا يجبا إجزابير يروساليم هنس نسودات إسرائيل يكبالو نلبهم التصبر يفوز نقصالهم يزنن قصرو خواخبتي وقصر نخلاتهم ببسمة ميسوميوم قويتا عبي إيو حيلو برتعيو مستوى على وسن يبدون إجزابير نتحتات يدقفهم نرسي أنجنا أم مدري يودقهم نجزابير بمساو زمرولو نأملخنا وداسي بمسنق أزمرلو نتن سمايات بدبنا زغلب نمدر جناب زيدالو ناب آخران سعر زوبقول نتن إنسان نزيم هلولو جاج كوخاتن زيمجب زمرلو نحايل فرس أي بهجون إجار سب أي حد جون إجزابير بطم زفرحوه نسأجون زيصبي حجوس مهارهر مع صخي أصنعو ندق أب مأكل كبارهم إي أمه ويرساليم نجزابير مسكني وصيان أملخ قدسي أو سنات كسلام يجبر بس إثرنا يزجبكي تؤزازنا مدري يسدد قالوا قلت في جوي نبرد كم سأمري هب نأسحيتا خم حخمشتي بتنا نبرد خم رفراف يدربيو أبكرمي قرخ من يقوم قالوا يسدد أمه يمكخو نفاسو ينفس أمه ما يأتي وحزو قالني أقب سرعته فردتاتون إسرائيل نجاري نخالو تهزاب كم زكوتو أي جبر اللومن فردتاتو خاء أي فلتون هاللوليا آمين هالليلويا مزمور 148 هالليلويا لإግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ أتوم ناي سماياتن أبلع لسمايا زلهم مياتن أمسكنوا نسوا عزيزو تفتيرهم يا ممو نسم إجزابير يمسكنوا نزل عالم قومهم زي حل فعق خاهبهم نإجزابير كام مدر أمسكنوا أتوم قبلات بحرن معمقون كلهم أتوم حاون بردن هساحيتان قمن قالوا تسلته ببلان أتوم أخرانن كربيتن كلهم فريتا أوامن صحدتاتن كلهم أراويتن كلاتكم أنسسان لما متبلون نفرت عواف النجستات مدرن كلاتكم أحزاب مسافنتن كلاتكم فردت مدرن أقبازم قرازتن عبيت مسنا عشتو سمو بين العلي قرمو قبل على سماين مدرن يمو نسم إجزابير يمسكنون حزبون قرنا على سلازي قدسانو دك إسرائيل تزغربو حزبي يمسكنون له هالليلويا آمين هالليلويا قدس إجزابير قدس حيال قدس ياو زي موت وانجيل لقاس معراف كلته كاب قصر عسران حمشان كساب سلاسان كلته إنه دما أبي يرساليم سمع زبال سبعي نبره سبعي صادق نعمل فرح مصنع أسرال ونصبه نبره منفس قدس معنا ورنا تمسك جابير كي رأي موت كم زير إدماء منفس قدس سجل يصلون نبره بمنفس كان أبيت مقدس مسأول الدنيا يسوسان كم سرعة قبر المساعة وسمان دم أبي دحوفا نعملهم كم ذنا بلا بارخو وقويتين تنازع مقلاص برهان هزخاء سرعلون كبرت كخون أبقد مخلص زد على خيوم مدحان كعينتي كابر أياس حج خمس سربخا نباري خاب سلام تفان ويخاب لمسكانا إيجابي راملاخي خونا أمين أو كرسوس أملاخنا مسير أبغان منفس قدسن لمن كل ساعة نسجد لكالونا أمين آمين
ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቆውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነነን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ኣይርዕድን ኣይንቀጥቅጥን ርዕድን እንቀጥቅጥን ኣለኹ ግነኸ ነፍሴ ገና ኣብ መሬት ትነብሬ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝከሮ የልቦን ኣብ ገሃንቡን ዘመስግኖ የልቦን እሞ ካብ ድቃስ ትህኪት ከተንሲኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀንሂ ስብሃት ለአብ ወልድ መንፈስ ቅዱስ መዋዕል ሰብ ዘይወዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን ከትጽይፍ ዝኾነ ተግባራትክን ትሕማቕ እከይክን ኣብ ቅድሚ ተሓቀኛ ምዝቕላ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ከለኽ እንታይ እዩ ትትህብ እዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍሪ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኣምላኽ ኣነ ገበነኛ እየ እሞ ይቕረበለለይ እብል ኣለኹ ይእዜን ወዘልፈኒ ወለዓለመ ዓለም ኣሜን ወንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባተይ ከባይ ኣርሕቕዮ ነታ ሕምምቲ ነፍሰይ ብኾንትነት ኣዝዮ ሃለወታ ጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትንምኒ ኣላይትን ኣደን ኢኺ ኣደ ምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኹ ይፅበያ ኣለዋ ንስኻ ኣብ እዋኑ መግቢ ትህቦም ወኣምላኽናን መድሓኒናን ወተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብ ዝዓልየ ንዘለዓለም ተድሕነናን ተዕቁበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ معقوبي سلازخون كايتن سجني وقيتاي نعاها بديلي أمه محارن نفسي أدهنن نابلكوس الله له وقيتاي أبغى توكل الله ما أدهنني فقد كخبرك أمهارني نسخة أملاخي في الفالي هو تيخا ببرهان كادم معنا برهان نرئي محرت كان أبتم زفلتخا خبرخا أنا بكون عاتل بتمسا سجان برختن مسجانان بحق ناتكاي وقد معلم زنبركا نزل علم التنبر زلخان أبون ودن منفس قدوسن نعاها مسجانان وداسين قرماني قبأ من كل سعن نزل علم علم آمين أول علقويتا بأخام إمان النسم كام زمارن سنة إمو محرت كابسات زبحا كنت كادم ما ليتي أزنتو وداس يسلس قدس እግዚአብሔር قدس حيال قدس ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ حيال ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቀ ኣብ ልዕሊ መስቀል ምእንታና ዝተሰቀለ መሐረና ቅዱስ እግዚአብሔር ቅዱስ حيال ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታል ዝተንስአ ብምስጋና ናብ ሰማይ ዝዓረገ ኣብ የማና ብኡ ዝተቀመጠ ኣብ ሕዋንን ሞታን ክፈርድ ካኸም በሐድሽ ክመጽዩ ወጎይታ መሐረና ምስጋና ነቦን نودن منفس قدوس لمن كل ساعة نزل عالم آمين آمين أو سلس قدوس محرنا أو سلس قدوس محرنا أو سلس قدوس محرنا أو قويتا حتياتنا حدا قلنا أو قويتا بدلنا يسبسبلنا أو قويتا بسانا يقرب لنا أو قويتا نحمومات غاب صحية مامن تتقدس مكايل كافة والسم أو قويتا نتمزمة بوتاتنا نديتاتنا أحواتنا نحطنا كعنف سمعرفة وخاب حتيات نزخون كا قويتا محرنا أو خاب حتيات نزخون كا قويتا رأنا
لما نرى تقبلنا كبرن مسجانا بفصل معرجن قدسنا نعخاي قبامين قويتا محرنا قويتا محرنا قويتا بارخنا قويتا بوعات ورنا بمسجانا خمجلنا خنصلب سماياتنا بربنا سمك يقدس من قصات مصافات كان تاب سمايكم ودمام دريخن نعلت مقبنا لما هبنا نحن نتبدلنا بدلهم كم زحدقنا لهم بدلنا نعسانا ندقلنا كفات حنا ننبر أفتنا يتأتونا من قسن حيلن كبرن نزل عالم ناتكاي ما أمين أو زت يا مريم بناي قدوس جبريل ملا سلام تا سلام لك الخوف ناخذ دنقلي بسقافون دنقلي أدي جابير تواعد قويتا سراوي سلام لك الخون سخيك وعن السبرغتيغي فركر سخون برغي أو ملتا سقا جابير مساخي أو فسيتي دس بلكي حاتياتنا سريلنا نفتو ودغي يذكر سوس من تانا محرت لمنلنا آمين مسكانا نقدست دنقل مريم وقدست ملئت تسقا كل جزية دنقل زخانكي ولادة أملاخ أدخل السلام نبلكي من انت حاتياتنا حد قلنا نفقر ودخل صلتنا عرقلنا نحق أنيا برهان يسوس كريستوس أملاخنا زولد كلنا قدست دنقل سلام نبلكي نحاتيات نفسنا حديكو خمحرنا نابقويتانا لمنلنا وقدست دنقل مريم ولادة أملاخ نزهر السب امنتي أمالادتنا ودخي يسوس كريستوس بحدقات حاتيات كسأقونا لمنلنا وناي حكي نقستي دنقل سلام نبلكي وأنا أمانيئل أملخلنا ودد كلنا كرع الزرقنا سلامتا نقربلكي ودنقل بقويتانا يسوس كريستوس زت تأمنت أما لاديت حتىاتنا من انتي كحد قلنا تذكرنا ما تويز أولوتا هيمانو وعد حكينا برهان نخبركي وقدس دنقل ولاديت أملاخ مدحن عالم سلز ولد كلنان مسيخا عن نفسنا سلزد حننا نمسكنكي وقويتانا نقسنان مدحننا نيس كريستوس كبرن عاخا يخون نسخانا هواريات مقوسوم نسماعتات خليلوم نسأدكان عللتهم نبيت خريستيان صنعات نحاتان حدقات بحدز ملكوتو سلوس قدوس نبسرن نسجدلو نخبرن وقويتا محارنا وقويتا محارنا وقويتا بارخنا آمين ناي هيمانو صلوت كل بزحازه سماي مدرن زرئن زيرئن بزفتره بحادق زابير آبنا آمن بحادق قويتا بإيسوس كريستوس عالم كي تفتر مسوه اللو زخاني والدو هادون آمن كاب برهان سترخب برهان كاب حق أنيا أملاق زترخب أملاق زتول دنبر فتور زي كوني بمولكوتو مسأم معر زخاني كل بو استفتره بزيكو اقنا أبزن رزولي وخن ويساب سماي زولو منهم استفتره يلبون مئنتانا مئنسم مئنت مدحناتنا كاب سمايا زوردي بمنفوس قدس كاب قدس تلنقل مريم سقا لبس السب كوني سب كوين دما بزن بإنت أنا بلات أسمع انتانا تسغلي حامي مكرا مسكال تقبلي موتي تقبري أب قرسان مسحف تخم تسحفي أب سالساي معلت خاموتات تفلي تنسي بخبرنا بسماي عارقي أبي يمانا بو تقمتي كم بحد شوان الموتان نكفرلت بخبرك مسيو نمنقستو مودعتا يبلن ويتان محوين بزوغانا كاب أب السرس أمنفوس قدس نأمن مسأبن ولد نسوقدو لنا مسكونهم بنبيات زتناقر إيو لعلو خلنا هواريا دخلت بحنت قديت سبيت كريستيان نأمن نحدقات حدقات بحنت أمكات نأمن تنسأي موتان نزل ألم زمسيه والتسفان قبر آمين وقويتا صلتنا سميخا حتياتنا هذا قلنا كريا لايسون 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 لايسون كريا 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 لايسون
ክሪያ ላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ብክብርኻ ብልግስናኻን ሙሉኣት እየን ወንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ይኹን ምክንያቱ ኣብ ግዜ ሽግር ጭንቅን ብዘካኻ ረዳእ የብልናን ወኣምላኽ ኣቦና ወኣምላኽ ኣባና ሕደር ንበደልና የቕረታ ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍሉጥን ብዘይ ምፍላጥን ዝሰራሕናዮ ስውሩን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጎይታ የቕረበለልና ጎይታ ከም ብምሕረትካ ዳ እምበር ከም ተግባራትና ኣይኹን በከመ ምሕረትከ ወዓቆበከ አበሳነ በከመ ምሕረትከ አምላክነ ወዓቆበከ አበሳነ በከመ ጎይታ ብቕዓት ግበረና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማህበና ንሕና ዝበደሉና በደሎም ከም ዝሓደግና በደልና ንኣሳና እንደገልና ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ድንግሊኺ ብስጋኹን ድንግሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰርየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅድስም ካልካ ተዓረቐናን ሕደገልናን ወአምላክ በሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃይወት መንፈስ ቅዱስን ምስጋና ይግባእካ ሕጅን ዘለዓለም ዓለምን ኣሜን ድሕሪ ነብሰክ ከፍ ሰዓት ዝጸለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ንጉሶ ከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደድካ ክርስቶስ እምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ሩሕሩሕን ነተማነ ዝቐደመ ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዕልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ፍሉውናን ክንዕቀቦ ቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ሓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ
فاركام تاب سمايكم دمان دريكم علت مقبنا لما هبنا احنا نزبدلنا بدلونكم دحدقنا له بدلنا نأمسنا دقلنا كوكفواد احنا ننبر فتنا يتعطون نقسن حيلين كبرن نزل عالمنا تكايما امين اوزت يا مريم نايقدوس جبريل ملا سلامتا سلام لك الله بحلنا دنگلي خي بسقاخون دنگلي خي ادي جابير صباوت كويتا سراوي سلام لك الله نسغي كاب انس برفتي خي فرسوم برخي او ملتا صقا جابير مساخي او فست دس بلكي ኃጢአትና ሰሪልና ነፍቶ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ጎይታ ምሕረት ካብ ልዕልና ቅልጢፋት ውረድ ብርሃን ገጽካ ድማ ብነስና ይኹን ዘድሕነ መርዓ ምሕረትካ ይምጻእ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ ስህተትን ሃልወና ከምቲ ትዛረብካዮ ድማ ተቐበለና ኣብ መንጎንጓና ናብ መንጎኻን ሰላም ግበር ንተጋጋይ ናባኻቱ መልሰት ትቕንስኻ ኢኻ እሞ ኣብቲ ቁፅሪ ዘይልወትኻ ንሰግደልካ ኣለና ናባኻ ብዝኦናሉ ግዜ ሰምዓና ድኻምናት ጠቡርን ሓጢኣትና ንተዕገስ ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ መሃሪ አንተ እግዚአብሔር አምላክነ አብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣሰና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕድና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስዎም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቀ ሰብ ክትከናኸንን ከተዕብንካ ኢኻ ምሕርያትካ ሰናያት ንስኻ ኢኻ እሞ ንዓይኒ ዋኸባ ርያኻ ኩሉ ሰዓብ ሰናያትካ ሃበኒ ንህዝብኻ ምድሓን ትብስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መናሎ ሕጂ ድማ ከም ዝፈርዖ ረብረልና ከም ዕቤት ምሕረትካ ድማ ኣበሳና ደምስስ ለምን ኩሉ ሰዓን ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አሜን። ኦ ኣብ ቸርቤል እትነብር ኣምላኽና ብመላእክት ትምስገንን ትውደስን ናብ ቅዱስ ማደርካ ዝኾነ ደረሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ንሓስብ ናይ ሸርክ ምስጋና ክንፍየልካ ንስኻ ናይ ኩልና ማሕፀንታን ልማነ ተቐበል ሰማይ ምስጥቃ ነሰውዕል ሰናይ ጨና መኣዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይማዕንቀፍን ሓሉ ነገርና ካብ ምንድልሃፅ ንዒንትና ድማ ካብ ንብዓት ነብስናም ካብ ናይ ሓጢኣት መታድሕን ብጸሎት ኩለምተም ካብ ፍጥረት ዓለም ዘስመረኻ ምስቶም በኣኻ ዝድሓን ሓውሰና ብሓደ ወድኻ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም በእንተ ሥላሴከ በእንተ ሥላሴከ
በእንተ ሥላሴከ እግዚኦ ተሳለን በእንተ ህላዌከ እግዚኦ ተሳለን በእንተ ርደትከ እግዚኦ ተሳለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳለን በእንተ ማኅፀና ዘጾረከ እግዚኦ ተሳለን በእንተ አይዳዊሃ ለገሰሳከ እግዚኦ ተሳለን በእንተ አብራኪሃ ለሃቀፋከ እግዚኦ ተሳለን በእንተ አጥባቲሃ ለሐፀናከ እግዚኦ ተሳለን በእንተ ከናፍሪሃ ለሳማከ እግዚኦ ተሳለን በእንተ ዘባና ዘሃዘለከ እግዚኦ ተሳለን በእንተ አይጋሪሃ ለአንሶሰዋ ምስሌከ እግዚኦ ተሳለን በእንተ ግዝረትከ እግዚኦ ተሳለን በእንተ ጥምቀትከ እግዚኦ ተሳለን በእንተ ጾምከ እግዚኦ ተሳለን በእንተ ሕማምከ እግዚኦ ተሳለን በእንተ ተእዞትከ እግዚኦ ተሳለን በእንተ ጽፍአትከ እግዚኦ ተሳለን በእንተ ዘሰለቡ ክዳነከ እግዚኦ ተሳለን በእንተ ቅስፈትከ እግዚኦ ተሳለን በእንተ ኵርአትከ እግዚኦ ተሳለን በእንተ ቀኖትከ እግዚኦ ተሳለን በእንተ ስቅለትከ እግዚኦ ተሳለን በእንተ ሞትከ እግዚኦ ተሳለን በእንተ ርግዘተ ገቦከ እግዚኦ ተሳለን በእንተ ውሕዘተ ደምከ እግዚኦ ተሳለን በእንተ ግንዘትከ እግዚኦ ተሳለን በእንተ ዝህርከ እግዚኦ ተሳለን በእንተ ብካያ ለእምከ እግዚኦ ተሳለን በእንተ ሐዘና ለእምከ እግዚኦ ተሳለን በእንተ ገአራ ለእምከ እግዚኦ ተሳለን በእንተ ትንሣኤከ እግዚኦ ተሳለን በእንተ ዕርገትከ እግዚኦ ተሳለን በእንተ ሥጋከ ወደምከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ
እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ኦ ዘወረድከ እምሰማይ በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ ስማዕነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘሰከብከ ውስተ ጎል በእንቲአነ ስማዕነ አምላክነ ወመድኃኒነ ክርስቶስ ኦ ዘተጠብለልከ በአጽርቅት በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘተሰቀልከ ውስተ ጎል በእንቲአነ ስማዕነ አምላክነ ወመድኃኒነ ክርስቶስ ዘተአዘዝከ ዘተገዘርከ አመ ሰሙን ዕለት በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስማዕነ አምላክነ ወመድኃኒነ ክርስቶስ ኦ ዘልህቀ በበህቅ በእንቲአነ ስማዕነ አምላክነ ወመድኃኒነ ኦ ክርስቶስ ኦ ዘተአዘዝከ ከመ ገብር በእንቲአነ ስማዕነ አምላክነ ወመድኃኒነ ክርስቶስ ኦ ዘተጠመከ በዮርዳኖስ በእንቲአነ ስማዕነ አምላክነ ወመድኃኒነ ኦ
ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ዘአንሶሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳቦከ ከመ በግዕ በእንቲአነ ስማነ አምላክነ ወመድኃኒነ ዘሐተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ዘጸፉከ መልታእትየከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለወከ ክዳነከ በእንቲአነ ስማነ አምላክነ ወመድኃኒነ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለየ በእንቲአነ ስማነ አምላክ
أملاكنا ومداننا زتكوراي كريسك بانتيانا سمعنا أملاكنا ومناننا كريستوس لأستك يسألك أكليل صوك بانتيانا سمعنا أملاكنا ومداننا زعزروك مسكال بانتيانا سمعنا أملاكنا ومداننا كريستوس زكناوك إدويك وإجاريك بانتيانا سمعنا أملاكنا ومداننا زسكالوك دبائس بانتيانا سمعنا أملاكنا ومناننا كريستوس زعستيوك به أعظم موت بانتيانا سمعنا أملاكنا ومداننا زتعجز كسيلة بانتيانا سمعنا أملاكنا ومناننا كريستوس زتمك موت بانتيانا سمعنا أملاكنا ومداننا زرقزوك قبوك بانتيانا سمعنا أملاكنا ومناننا كريستوس تعوهازك دم ومعي بانتيانا سمعنا أملاكنا ومداننا زأوردوك مسكال بانتيانا سمعنا أملاكنا ومناننا كريستوس زغنزوك يوسف ونيقوديموس بانتيانا سمعنا أملاكنا ومداننا زوديوك وستزهر بانتيانا سمعنا أملاكنا ومناننا كريستوس زتنسايك بسالست إلات بانتيانا سمعنا أملاكنا ومداننا زارق وسط سمايات بانتيانا سمعنا أملاكنا
أملاكنا ومناننا ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ካይበን አስተበቋ ለንግሥተ ኩልነ ማርያም ነው ምለጅን ወዳነ ኢየሱስ ክርስቶስ ንስእሎን ሐሰስ ናስተበቆነ ወዲ ስቤታ አምሪሃ ብዝሃለ መጸዋት ንጉስ ለትነብሩ ተንስኡ ወለ ታረሙ ማእብሶ ማርያ መሃ በቃለ ስብሃት ጸውኡ ቆሙ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ሰና ለቅድስት ድንግል መዓተብ ወእመበግ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትቤ በጽራህከ ተማህፀነ ምህላነ ስማ አምላክ እግዚአብሔር አብ አሐዜ ኩሉ ማረን ኢየሱስ ክርስቶስ ተሳሃለነ
ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ይናም ወለጻድቃን እምግባሮሙ ትምህሮሙ ለነሰ ለለዓልነ ምግባረ ሰናይ ለእመ መሃርከነ ውእተ ትሰመይ መሃሪ መሃረነ ሃሌሉያ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይለ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይል ከንፌኑ ስብሃተ ወለከ ናርጋቆ መሐረነ መሐሪ ኃጢአተና አስተስርይ ወተማህፀን ነፍሰነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለን በብዝሃ ምሕረት ደምስስ አበሳነ ወፈኑ ሳሂለከ ላዕሌነ እስመ ዘእምኀቤ ውእቱ ሳሂል ሃሌሉያ መሐረነ አብ መሐሪ ወተሰሃለ ሀብ ሳሂለከ መሐሪ ይታጥፋአነ ተዘችረከ ዘትካል በምህረት እስመ መሐሪ አንተ ወብዙሕ ሳሂልከ ለኵሎሙ እለ ይፄውኡ ይፄውኡከ ሰማይ ወትረ ከሃሊ ዘውስተ አድኅነ ከሃሊ ዘውስተ
አድህኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይፈኑ ለነ ሳህሎ እስመ አብ ያአክል ዘሳሎም ስብሐት ለቱ ይደሉ ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ አኮኑ እግዚአብሔር ውስተ እዴከ እግዚኦ አመሐጽን ነፍሴ አበ አምላከ ምህረት አመሐጽን ነፍስየ ንጉሰ ስብሐት አመሐጽን ነፍስየ ለእግዚእየ ወአምላክየ አመሐጽን ነፍስየ ኩሎ ምግባር እኮይ አድህና ለነፍሴ ሀበ አምላከ ምህረት አመሐጽን ነፍስየ ሀበ ንጉሰ ስብሐት አመሐጽን ነፍስየ በእግዚእየ ወአምላኬየ አመሐጽን ነፍስየ እምኩሎ ምግባር እኩይ አድህና ለነፍስ ሀበ አምላክ ሀበ አምላክ ምህረት አመሐጽን ነፍስ ንጉሰ ስብሐት አመሐጽን ነፍስ ለእግዚእየ ወአምላክየ አመሐጽን ነፍስየ ኩሎ ምግባር እኩይ አድህና ለነፍስየ ንስአሎ ናስተምህሮ ለአ
አምላክነ ጻድቅ እስመ ጽድቅ ቃሉ ይክል ኩሎ ወአልቦ ዘይሳነው አምላከ ነዳያን ረዳየ ምንዱባነ ይናሃብየከ ዘይክል ኩሎ ወአልቦ ዘይሳነው አምላከ ነዳያን ናዛዝየ ህዙናን ናብየከ ተማይጸነ ዘይክል ኩሎ ወአልቦ አምላከ ነዳያን ወተስፋ ቅቡፃን ይናሃብየከ ተማይጸነ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነገ ተሳሃልከ እግዚኦ ምድረከ ሃሌሉያ ስማ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማኢኮ ጸለቶ ወስእለቶ ለዕዝራ ተወከፍ ምህላነ ሰላመከ ሃበነ እማከልየነ ይትርሃቅ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ የነ እግዚኦ ሳሂለከ ሃሌሉያ ሳለነ ጊዮርጊስ ማይደረ ሰንቅድ ደብተራ እሞሙ ለሰማይት እቶሙ ለመላእክት ወንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ
በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ መላከ ሰላምን ሊቀ መላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎተን ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላሙ ንሃብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃልሁ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወንግናይላትን ወንትፈሳ ወንትሐሰይ ባቲ እስመ አምላክ ኢቲ ድንግልናት ያቅሌቲ ዛቲ ኢቲ ትንቢቶም ለነቢያት መንግሥተ ስብከቶም ለሐዋርያት እሞሙ ለሰማይ ወህቶም ለመላእክት ላቲ ይደሎ ክብረ ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን።
ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
በእንተ ማርያም መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ
መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ሰአሊለነ ሳይሎ ይግብለነ ሳሊለነ ማርያም ሳቱ ተግባረ እደዊው ወልድኪ ንጥፋ በከንቱ ኩሎ መዓልት ወኩሎ ሌሊተ ብዙኃት ዘገበርነ በእንተ ማርያም እከማን እግዚኦ አውርድ ምሕረትከ በላዕሌነ ማተከ እምኔነ ቀቦሙ ለኩሎሙ ህዝበ ክርስቲያን እግዚኦ አይረ ነፍሳት አግብርቲከ ወአእማቲከ ኩሎም ክርስቶሳት አይረ ነፍሳ አቡነ እንጠንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት ኣውርደልና መሓሪ ኢኻ እሞ መሓረና ቅረብ ሃሊእ ኢኻ እሞ ቅረበለልና ወዲ ሰብ መወዳእቱ እንተፀብቀ እሞ መወዳእታ ኩልና ፀብቀልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅሪ እንግሰልና ቅዱስ እግዚኣብሔር ኣምላኽና ሕሙማን ፈውሰልና ሕዙናን ኣፀናንዓልና ዝዓረፉ መንግስትኻ ውርሰልና ጠምየም ፀሚኦም ዝለው ንስዓልና ስጋ ኣብ ነፍሱ ተኣትርትሓልና ፋሕ ዝበሎ ኣክበልና ኣብ ፀባ መከራ ብሽግር ዘሎ መሰሮ ፍጠረሎም ይወለድናዮም ኩሎም ኣወዳቶም ኣወልዶም ዓበይቶም ንእሽቶም ባሪክካ ቀዲስካ ናትካ ገርካ ዕብየልና ወፎ ድሓን የትወልና ናብ ርሑቕ ናብ ቀረባ ዝጎሹ ድማ ካብ መገሽኦም ድሓን ምለሳልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ዝፅዋዓካ ኣለና ሰማያት ነብር ኣቦና ስምካ ይቀድስ ንስኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሕለና ናን ዝበደልናን ሓደግና በደልና ንእሳና ሕደገልና ኣብ ፈተና ይተእትወና መንግስትና ሓይልን ክብርን ዘለዓለም ናትካ እዩ ኦ ዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንግል ስጋ ኣደ እግዚኣብሔር ጥባት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ የተፈረከርስኩም ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። መሐረነ ስሉስ ቅዱስ መሐከነ
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርኽቲ ፍረ ከርስኸውን ብሩኽ እዩ ናብ ክርስቶስ ወድኸ ለምንልና ሓጢኣትና ኸሓድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ተንስ ዚኦ ተሳለን ሰላም ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእወሎም ዘለኹ ቅሩይ ዝሓትም እያትን ጻድቃን እንደለይ ግናኻ ኣይረኣዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ኣይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰማ ዘሎ ኣይዛንኩም ብጻት እዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወዘሂ ገበርኩ ርእያ አእንቲከ ወኩሉ ይጽሐፍ ውስተ መጽሐፍከ መዓልተ ይትፈጠሩ ወእየህሉ እንከ አሃዱ እምኔሆሙ አዒንትኻ ድቂ ኸለኹ ረአያኒ ተን ምድባት መዓልታተይ ሓንቲ እኳ ኸይነበረት ኩለን ኣብ መጽሓፍካ ተጻሕፋ ወአምላኽ ሓሳባትካ ንዓይ ክንደይ ክቡር እዩ ቁጽሩኸ ክንደይ ዓብይ እዩ መዝሙር ዳዊት 139 ቁጽሪ 16-17 ወዘይ ገበርኩ ወኩሉ ይጽሐፍ ውስተ መጽሐፍከ መዓልተ ይትፈጠሩ ወኢይሄሉ እንከ አሃዱ እምኔሆሙ ወኩሉ ይጽሐፍ
ውስተ መጽሐፍከ መዓልተ ይትፈጠሩ ወኢይሉ እንከ ወዘይገበርኩ ርእያይንቲከ ወኩሉ ይጸሐፍ ውስተ መጽሐፍከ መዓልተ ይትፈጠሩ ወኢይሉ እንከ አሐዱ እምኔሆሙ ርእያይንቲከ ወኩሉ ይጸሐፍ እስመ መጽሐፍከ መዓልተ ይትፈጠሩ ወኢይሉ እንከ አሐዱ እምኔሆሙ ርእያይንቲከ ወኩሉ ይጸሐፍ ውስተ መጽሐፍከ መዓልተ ይትፈጠሩ ወኢይሉ እንከ አሐዱ እምኔሆሙ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ትዝንበብ ቃልካ ንዓና እሞኸም ቃልካ እምብረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንተ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግስት መንግስቶ ጽድቆ ዘአውፌን አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ ዝቓል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 5 ካብ ቁጥሪ 39 ክሳብ ፍጻሜ ናይ ዘለዓለም ህይወት በተን ጽሑፋት ትረኽቡ እናመሰለኩም ትምርምርዎን ኣለኹም ንሳተን ከዓ ባእየን ዝምስክራ ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ኣነ ውዳሴ ከንቱ ኣነ ውዳሴ ሰብ ኣይቀበልን እየ ፍቕሪ ኣምላክ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦይ መጻኹ እሞ ኣይተቐበልኩምንን ካልእ ብስም ርእሱ እንተመፀ ንዕኡ ትቕበልዎ ኢኹም። ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም። ኣነ ኣብ ኣቦ ከም ዝኸሰኩም ኣይምሰልኩም ዝኸሰኩምሲ ኣሎ ንሱ ከዓ እቲ ንስኻትኩም ተስፋ ትገብርሉ ሙስየ እዩ። ንሙስየ እንተትኣምኑስ ንሱ ብዛዕባይ ጽሒፉ ኣሎ እሞ ንዓይ መኣመንኩምን ነርኩም። እተን ጽሑፋት ካብ ዘይተኣምንዎን ግና ከመይ ኢልኩም ደኣ ንቓለይ ክትኣምንዎ። ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮ ምዲና አምላክን ወዳነ ኢየሱስ ክርስቶስ ምድረቱ ትንሣኤ ሙታን እምቅድመ ዕርገቱ ሰማይ ሳልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት
ቅዱስ ኃያል ቅዱስ ያዜመወት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር የሃሉ ምስሌክሙ ምስለ መንፈስከ ለአምላክ አይኩትዎ ለአምላክ ርቶይነ ይደሉ ዘይትልወጥና ኻና ኣብ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራኸልና ጸልማት ሕልና ርሒቃ ብናትካ ይምሩ ዝኸለልካና ንስኻ ኻ ነቲ እንትፋቶ ፈይናይ ጥሰብ መስቀሎ ድኻ ድሓንካዮ
ብዘይጠፍቅ ሓደስካ ብትእዛዝካ ድማ ሰተታጠፈ ነተጠፈረ ለኻዮ ብመት ወድኸውን ተበጀኻዮ ኦጎይታ ምእንቲ ዝንሕና በረትካ ንመስግነካ ኣሎና ንስየብሃከ ምስጋና ማልየት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋስብ ኣኮዴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ነትካ ቐልልነትካ ምኽርነትካ ጥበብነትካ ምፅሓን ዝለካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓን ስጋ ተገልፀካል ካብ ኣሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ነውየድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ጠዋሒቶም ሳቐይ መድሓኒ ንጥመያት ዝሓልን ግፍዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጻሕን መሕደሪኦም ብጽድቂ ንዝጽውዕዎ ሰማይ ንመበለት ከ ንዘኽተማት ዝኣለነ ታምራ ምስጋና እምነትን ጓእ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቆን መራህዘብ ኦ ጎይታ ከየረብና ኩሉ ሰዓናኻ እነወደስና ብኣምሳል መንግሥትኻ ብልባትና ንምስል ኣለና ባኻን ብፍቅሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለኣለም ዓለም በእንቲአከ ተፍቁር ወልዱከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስባ ቃሉ በአማኑኤል ስሙ በማርያም ወላዲት ለምንና መሐራ አምላክ መሐረና ቅረባህል አምላክ ቅረበለልና ጸሎትና ለመናና ተቀበለልና سمعنا تقبل كاسم خادمة መልስ ምሕረት ዓድለና ኣብ ዓለም ኩሉ ሰላምን ህድኣትን ርግኣትን ኣውርደልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዮም ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እለካ ኣለኹ። ስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ኻድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን።
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ አምሲኹም ከመይ ቀኒኹም እግዚአብሔር አምላኽና ክብሪ ምስጋና ንዑ ይኹን። እቶም ብመራኸቢ ብዙሃን ምሳና ዘለኹም ኣብ ርሑቕ ኣብ ቀረባ ኹንኩም ኣቦታት ኣዴታት ኣሕዋት ኣሓት ከምኡውን ደቅና ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና እዛ ሰዓት እዚኣን እዛ መዓልቲ እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ በእንደልዮ ክንልምኖ ናብ ቅዱስ ቦትኡ ዝኣኸኸበና ኣቦታና ኮይና ድማ ናብዚ ክንከታተል ዝገበረ እግዚኣብሔር ክብሪ ምስጋና ንዑ ይኹን። ኣቐድም ኣቢልና ወንጌል ዮሃንስ ምዕራፍ 5 ካብ ቁፅሪ 39 ክሳብ ፍጻሜ ኣንቢብና ነርና። ደጊመ ከምብቦ እየ። ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ትምርምርዎን ኣለኹም። ንሳተን ከዓ ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ኣነ ውዳሴ ሰብ ኣይቅበልን እየ። ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦ መጻኹ እሞ ኣይተቐበልኩምንን። ካልእ ብስም ርሱ እንተመፀ ንዕኡ ክትቅበልዎ ኢኹም። ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩም ኣሎ። ንሱ ከዓ እቲ ንስኻትኩም ተስፋ ትገብርዎ ሙሴ እዩ። ንሙሴ እንተተኣምንዎስ ንሱ ብዛዕባይ ጽሒፉ ኣሎ እሞ ንዓይ ድማ መኣመንኩምን ነርኩም። ነተን ጽሑፋት ካብ ዘይተኣምንዎን ግና ከመይ ኢልኩም ደኣ ንቓለይ ክትኣምንዎ? ብወዲ ዝኣምን ናይ ዘለኣለም ህይወት ኣለዎ። እግዚኣብሔር ኣምላኽና ከም ዝፈቐደልና ነተን ቁሩበ ድቐይቕ ዘለዋና ካብዛ ዘንበብናያ ምዕራፍ 5 ወንጌል ዮሃንስ ቁፅሪ 46 ንሙሴ እንተኣምንዎሲ ንሱ ብዛዕባ ይጽሒፉሎ እሞ ንዓይ ድማ መኣመንኩምኒ ነርኩም። ኣባይ ሓዲሩ ንኹልና ከከምቲ ዘድልየና ቃሉ ቃል ህይወት ክምግበና ኣብ ጸለትኩም ዘኩርኒ። ኩልና ድማ ብናይ መንፈስ መሳኹቲ ኣእዛንና ክንሰምዕ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ኣብቲ መጀመርያ ቁፅሪ 39 እንታይ ኢልዎም? ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ትምርምርዎን ኣለኹም። ንሳተን ከዓ ብኣ እየን ዝምስክራ። ነተን ጽሑፋት ምርምርዎን፣ ነተን ጽሑፋት እውን ብኣታተን ህይወት ዝረኽቡ እናመሰሎም ይመራመርዎን። ብዛዕባ መን እዛረባ ከም ዘለዋ ነተን ጽሑፋት ግና ኣይፈልጥወንን እዮም። ህይወት ዘለኣለም ትረኽቡ እናመሰለኩም በተን ጽሑፋት ትምርምርዎን ኣለኹም። ንሳተን ግና ብዛዕባ እየን ዝምስክራ ዘለዋ። ንዓይ ድማ ኣይተቐበልኩምንን፣ ንዓይ ድማ ኣይሰማዕኩምንን ማለት እዩ። ህይወት ምእንቲ ክትረኽቡ ናባይ ክትመፁ ድማ ኣይትደልዩን ኢኹም። ኣነ ህይወት ኮይነ መጽየ፣ ንስኻትኩም ግና ህይወት ምእንቲ ከይትረኽቡሲ ናባይ ናብ ህይወት ዝኾንኩ ክትመፁ ኣይትደልዩን ኢኹም። ኣነ ውዳሴ ሰብ ውዳሴ ከንቱ ኣይቀበልን
إيه أنا بسمع أبوي مساخو أي تقبلكم منن كالق بسم رؤس انت مساقنا تقبلوا وإيكم مسبلهم نسخاتكم كامنا حدكم كبرت اتقبابلو نتخاب حد أملاخ نتخاب حد أملاخ اتركب كبرت زي تدليو كمايلكم كتأمنوا يخون لكم كبرتنا حدكم تقبابلو كبرتنا حدكم تدليو نتخاب حد أملاخ اتركب كبرت زي تدليو كمايلكم كتأمنوا أنا أبو زخصكم أيمسلكم زخصكم تقالو نسغاء اتتسفات تقبرلو موسيه أيو مخنياتو إسرائيلاويان بموسيان بأبراهام من انتائم كل جزيئم زموك حنيرهم قبر موسيان قبر أبراهام من قنا يابلمن كم زناي زماننا أنا كود خسئة أنا كو خمزئة عليتنا كو خمزئم كنزئم كهنات عليت علونا أنا كو خبأتهم يه أبوي كو دقام داويتي نيرو إلنا جنحنا كم آتهم زي كنا نموسي أنت تأمنوا وسي نسو بزعباي صحيفة اللمو نأي دما ما آمنكمني نيركم مخنياتو موسى بمن يزارب نيرو موسى بمن ينقرم نيرو كم زخماي نبي كتنسألكم اتانعو زي تسمع نفس لما كابز باخت من قوسيا النبلة أقدموا موسى بزعبا ممسع قويتا ينقرم نريو أبزداقم معرف 18 قصر 18 انت ايزب لنا كما خازب لنبي كما أخل أحواتهم كتنسألهم إيه عليك أفو كنبر إيه نسر ما زعزتكو كله كنقركم أيو نماني يزبلا زلو እግዚአብሔር نموسي أيو كما خازب لنبي كما أخل أحواتهم كتنسألهم إيه عليك أفو كنبر إيه እግዚአብሔር አቦ بأسمركو فتو ودي نسي إمانتاي نعو سمعوه إلي أما قالي أفو كنبريه نسرما زعززكوه كله كنقرام أيو أقصر 19 يخون كا اتبسما يزارب زرباي زي سمع سب أنا خابقو كداليا إيه نتبسمي زاربو زربا زي سمع أنا كابقو كداليا إيه أونجيل يوحنسون أما رف هذا قطر بعن حمشن فيليبوس نناتنا الرخبمو اتمسي أب حق نبياتون بزعبو أزوز حفو يسوس ودي يسيف بعل نازريت تايقرنايو راخيبنايو بلو نزي فيليبوس من النتو زفولت أقويتا نزي فيليبوس موسيان أب حق نبياتن بزعبو التصحفة يسوس بعل نازريت زلاليو زفلت أو فليت أونز سعبو فيليبوس اتام كالوت جنا النار أيوه كم زي رأيو الناس سمعوا دما كم زي سمعوا زخونو
أما موسى بزعبا إتزاريبو نموسى أنت تأمنوا بزعبا يصحيفيو نعيد ما أمنكم من نيركم مخنياتو نموسى وانتاي أي تفلتونيكم سؤالكم يخم موسى تبلو سؤالكم يخم موسى تصوعوا أمبر نموسى ون أي تفلتون يخم نيركم نموسى أنت تفلتوسي نعاي دما ما أمنكم مني نيركم سلام انتاي موسى بأي زارب نيرو أبوتات أديتات أحوات حت لمخه نحنا كمتم زتوقسو نحنا دمانتاي كي نوقس كمزي بموسى زمكحو نبرو نحنا دما بتمكح تطرح كي ننبر كنت موسى زفلطهم فلطو كنت موسى زلليو كنا لليو موسى تززاربو موسى زصحفو بزعبا من مخانو نعو فليتنا بيبنا نعو تردينا دما نتبزعبو زصحفو كنأمن أميننا دما كندحن أميننا دما رسمك سمايات كنورس أميننا دما مودعتنا ختصبق أبقى برهواريات مراف عصران شدشتن قصر 10 شمنتنون كابز بخا كابتهم نباتاتهم زلقها كأهزاب كأ كناقفك كأيه نعيب مؤمن كأ حدقت حاتياتن رسمس قدسان كرهبو كابس ألمات نبرهان كاب سلطان سيطانون ناب أملاك كملسو أعنتاتهم كتكفتلهم إلإخاكا اللخو كابز بخا كابتهم نباتاتهم زلإخاكا أهزابن كناقفكا إيه نعي بمؤمن كأ حدقت حاتياتن رسمس قدسانن كرهبو يوم كاب ألمات نبرهان كاب سلطان سيطانون ناب أملاكم اللسو أعنتاتهم كتكفتلهم الإخاكا اللخو إذي ملእختزي نهواريا ጳውሎስ ዝተባህሎ እዩ እትን ጳውሎስ ዝለኣኾ እግዚአብሔር አቦ ዝለኣኾ ጎይታ ግን ልኡክ ኮይኑ መጽዩ አቀዲሙ ሙሴውን ቅድመ አሽሓት ዓመታት ዝጸሓፎን ዝዛረቦን ዝነበረ ብዛዕብኡ ከለዋ ዘየስተውዓልዎ አሚኖም ሕድገት ኃጢአት ከይረኽቡ አሚኖም ርስምስ ቅዱሳን ከይካፈሉ አሚኖም ካብ ጸልማት ናብ ብርሃን አሚኖም ካብ ስልጣን ሰይጣን ድማ ናብ አምላኽ ተመሊሶም አዕንቶም ከይክፈታ ገና እንታይ አሚሎም እምበለይ ሕጂ ኸንሕና አቦታት አሚንና ካብ ሕድገት ኃጢአት ካብ ኃጢአት ዶ ሕድገት ክንረክብ ናብኡ ንቐርብ ኣለና ርስቲ ቅዱሳን ክንወርስ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ አምላኽ ዶ ንምለስ ኣለና አዕንትና ተኸፊተን ደለዋ አእዛን መንፈስ ብግቡእ ዶ ይሰምዓ ኣለዋ ልክዕ ከምቲ ኣብቲ ዘዳግም ምዕራፍ 18 ዝረአናየውን ኣብ ዘሁልቅ ምዕራፍ 24 ቁፅሪ 17 ርእዮ ኣለኹ ሕጂ ዳ ኣይኮነን እጥምቶ ኣለኹ ግና ኸቕረብ ኣይኮነን ካብ ያዕቆብ ኮኸብ ይወፅእ ካብ እስራኤል ከዓ በትሪ መንግስቲ ትትንስእ ንሳን መሳፍንቲ ሞዓብ ትወቕዖም ንኹሎም ደቂ ማዕገርገርቲ ድማ ትጭፍልቆም እዚ ስለ ጎይታናን አምላኽናን መድሓኒናን ኢየሱስ ክርስቶስ ዝተጻሕፈ እዩ እሪኦ ኣለኹ ግናኸ ሕጂ ኮነን
እጥምተለኹ ግናኸ ቀረባ ይኮነን ነቲ ሕጂ ዘይኮነ ድሓር ድመጽሲ ኡሪኦ ኣለኹ እጥምተለኹ ግናኸ ኣብ ቀረባ ይኮነን ዘሎ ጌና ካብ ያዕቆብ ኮኸብ ክወፅኡ ካብ እስራኤል በትሪ መንግስቲ ትትንስእ ሳን መሳፍንት ሞዓብ ትወቕዖም ንኹሎም ደቂ ማዕገርገርቲ ድማ ትጭፍልቆም እዚ ትንቢት እዚ ቃል እዚ ስለመን ዝተዘርበ እዩ ስለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ እቶም ንጎይታ ናብዚ ዓለም እዚ ምስ መፀ ምቕባል ዝኣበይዎ ድማ ነዚ ቃል እዚ እፈልጥዎ ነይሮም እዮም ኣንብብዎ ነይሮም እዮም እሰምዕዎ ነይሮም እዮም ኣብ ኣእዳዎም እውን ንርእዩ ኣቦታት ኣዴታት ኣሕዋት ኣሓት ሎም መጽሓፍ ቅዱስ ንንብብ መጽሓፍ ቅዱስ ንመሃር መጽሓፍ ቅዱስ ንሰምዕ መጽሓፍ ቅዱስ ድማ ኣብ ኢድና ሒዝናዮ ከምቲ ዝግባእ ንጎይታ እንተዘየሊልናሉ ግን መውቀሲና መክሰሲና መፍረዲና ከይከውን ክንጥንቀቕ ግባአና ምክንያቱ ንሙሴ እንተተኣምንወሲ ንሱ ብዛዕባ ይጽሒፉሎሞ ንዓይ ድማ ምስ ኣመንኩምኒ ነርኩም ሙሴ ስእልካ እምበር ንሙሴ ኣምንዎን እዮም ነሮም ንሙሴ ተዝኣምንዎ ነሮም እቲ ሙሴ ዝተዛረቦ ብዛዕባ መን ምዃኑ ፈሊጦም ንጎይታ ድማ እንታይ ምገበርዎ ነሮም ምተቐበልዎ ነሮም ኣቦታት ኣዴታት ኣሕዋት ኣሓት ንሕናኸ ሎሚ ነትኸውን ነገር ነቲ ቅድሚ 2000 ዓመት ተፈጸመ ፍጻሜየ ከመይ ሒዝናዮ ኣሎና ከመይ ንነብረሉ ኣለና ብኸመይ ክንመላለስ ኣሎና በዚ ኣገረ መልእኽቲ ከዓጽየ ምሳሌ 8 ቁጥር 33-34 ጠቢባን ኩኑ ተግሳጸይ ስምዑ ኣይትእበይዎ እቲ ኣብ ልዳድ ደጌታተይ እናተጸበየ በየዕለቱ ደገይ እናጽንዐ ዝሰምዓኒ ሰብ ብፁዕ እዩ ኢሉ እንታይ ኩኑ መጀመርያ ጠቢባን ኩኑ ተግሳጸይ ስምዑ ኣይትእበይዎ ተግሳጽ ኣምላኽ ንቕድሜን ንጠቕምና እዩ ተግሳጽ ኣምላኽ ንመወዳእታና መጸበቕ እዩ ተግሳጽ ኣምላኽ መቕኒዕና እዩ እሞ ንተግሳጽ ኣምላኽ ክንሰምዕ ንተግሳጽ ኣምላኽ ድማ ከይንኣብዮ እንታይ ክንከውን ጥበብ የድልየና መጀመርያ እንታይ ኩኑ እዩ ዝብለና ጠቢባን ኩኑ ዓሻ እሞ ግደፍ ተግሳጽ ኣምላኽ ክሰምዕሲ ኣብቲ መዝሙር ዳዊት እንታይ ዝብል ዓሻስ ብልቡ እንታይ ይብል ኢልዎ ኣምላኽ የልቦን ዝብል ኢልዎ ስለዚ እዩ ጠቢባን ኩኑ ተግሳጸይ ስምዑ ኣይትእበይዎ እቲ ኣብ ልዳድ ደጊያታተይ እናተጸበየ በየዕለቱ ደገይ እናጽንዐ ዝሰምዓኒ ሰብ እንታይ እዩ ብፁዕ እዩ እሞ ሎሚ ንሕና ድማ ንቃሉ ሰሚዕና ክንኣምን ነተን ጽሑፋት ክንኣምን ጽሑፋት እናሰምዑ ሙሴ እናበሉ እቲ ሙሴ ብዛዕባ መን ዝዛረብ ከም ዘሎ ነቲ ሙሴ ተዛረበሉ ዘይተቐበሉ እዮም ዝውቀሱ ዘለዉ እሞ ንሕና ድማ ከምኡ ኸይንኸውን ክንጥንቀቕ ግባአና እዚ ንተግሳጽና እዩ ተጻሒፉ እዚ ንመቕንዒና እዩ ተጻሒፉ እዚ ንሓይልና እዩ ተጻሒፉ እሞ ብኸምኡ ሰሚዕና ብኸምኡ ተቐቢልና ክንነብረሉ ድማ እግዚአብሔር ንኹልና ይሕግዘና ስለ ኩሉ እግዚአብሔር ክብሪ ምስጋና
ንዕኡ ይኹን ብሩኽ ምሸት ይግበረልና። ቃለ ሕይወት ይስማዓልና። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋነ ብጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካን ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳን መንፈስካ ብምላእ ባርኽ ጉባኤና ወሃብ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ነአምን በመንፈስ ቅዱስ ወነአምን በመንፈስ ቅዱስ ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ነአምን በመንፈስ ቅዱስ ወነአምን ነአምን
በመንፈስ ቅዱስ ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ነአምን በመንፈስ ቅዱስ ነአምን በመንፈስ ቅዱስ ምስጋና የገባካ ምስጋና ኣብ ክንዴ ተሰናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ምስጋና የገባካ ምስጋና ኣብ ክንዴ ተሰናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ምስጋና የገባካ ምስጋና ኣብ ክንዴ ተሰናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ምስጋና የገባካ ምስጋና ኣብ ክንዴ ተሰናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ነፍሰይ ናብ ኣምላኽ የማዕቆባ ኣይዳወይ የልዕል ናባዋ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቆባ ኣይዳወይ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ ለኸካ ንጉስ ኢኻሞ የንግሰካ ነፍሰይ ኣብ ኣምላኽ የማዕቆባ ኣይዳወይ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ቅዱስ እግዚአብሔር አምላኽና ዝማሬና ዝማሬ መላእክት ተቀበልካ ተቀበለልና አሜን ዝማሬ መላእክት ተሐጎስካ ዝማሬና ተሐጎሰልና አሜን ጸለና የጸሎት ተማህለልና የመላብ ቅድሚኻ ቅብል ግበረልና አሜን ከም ቃልካ ድማን ብረና አሜን ዓለም ሰላም ነዛዘለና የሀገር ሰላም ሀገርና ህዝብና ጎራብትና መንጎና ሰላም ሀበና አሜን አብሐማም ዘለው ፈውሰልና በሐዘን ዘለው ጻናን አልና ተጨንቆም ዘለው ርሆለም ጠሚም ዘለው ንስአልና ምስጋም ነፍሱ ተአስርፍታልና ፈሐዝ ወላ አክበልና በጸባን ዘለው መሰረፍ ጠረሎም አምላኽና معنا دما تبلنا سمعنا كم قال كان مالالس حي لهبنا امين سلام عليكم اخانا سلام حضرنا ان بيتنا دما بدحنا سلام ابصحنا بنادينا قدس رنقد مريم مالادنت
بناي ملاك ترادأنت بناي نبياتنا هورياتنا صادقان سمايتاتن ጸሎታይ ትፈለየና ከምትና ሐዋርያት ዝማርካዮም ኣብ ሰማያት ትነብር አቦና እንበልና ንጽዋዕካ ኣለና ስምካ ይቀደስ ጻድቃን ኣብ ሰማይ ከም ድምድር ይኹን ዕለት መግብና ለማሃበና ናን ዝበደሉ በደሉን ከም ዝዓለግና በደልና እንደገልና ካብ ኩሉ አድነና ብረ ፈተና ይተጥወና መንግስትን ኃይልን ክብርን ዘለዓለምናት ካይኑ አሜን ኦ ዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ حنا غدن قلي غير بسقاخون دن قلي خي دجاب يرتباط قويتا سراوي سلام لك الله مسخي كاب عن السبرفتي غفرا كرسوم بركور ومل تسقى جابير مساخي وفسيت دس بالكي عطياتنا سريرنا نفت ودخي يسوع كريستوس منتانا حرت لمن لنا امين فتاوي سريجنا ملك ودانيس كريستوس كانيك كان سريات يدم ساسيا بس ولدو لبركشاتي برهان انتم ابي كانات ويديا كانات رون سايرغو صنات ببسمكم كنو فتانون صاني يرسن سكولان سمات زيو مهارن كريستوس ملعسل زيو مهارن كريستوس دي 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 مهارن كريستوس زيو مهارن كريستوس دي مهارن كريستوس دي مهارن كريستوس زيو مهارن كريستوس دي مهارن كريستوس دي مهارن كريستوس كمون بنت اجزيتنا مريم مهارن كريستوس ملعسل تخلت بنت اجزيتنا كريستوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብልዕለይን ኣብልዕለ ኩልኹምን ኣብልዕለ ዝቤትዝን ቅጽፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ ብሩኽ ምሸት ትግበረልና አሜን برمشت
أنا أقول لك زي بمرجتا صباح كفر اليوم سياتل سلاسي نقدت ولا بنوشي تلاي خير ماني بسي تحدث بمخال كابزة وليلة بيت كريستيانو تي قدام مشتكوا أنتي تخاري سلسلة ساعات كلها يتحدثون سلسلة